ናይሎሚ መጽናዕትና ካብ ግብረ ሃዋርያት ሸሞንተ ካብ ቁጥሪ 25 ክሳብ 40 ዘሎይ ካብ 25 ክሳብ 27 ዘሎ ቃል ከንብብሞ ናብቲ ዝቕጽል ክፍሊ ክንከይድና እንታይ ብል ንሳቶም ከዓ ቃል ጎይታ ምስ መስከሩን ምስ መሃሩን ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ መልአኽ እግዚአብሔር ግና ንፊልጶስ ተንስእሞ በታ ካብ ኢየሩሳሌም ንጋዛ ተወርድ መንገዲ ናብ ደቡብ አቢልካ ኺድ ንሳኻ ባዲማያ ኢሉ ተዛረቦ ተንሲእኻ ኸደ ነሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ ንግስቲ ኢትዮጵያ ስልጡን አዛዝ ኩሉ ገንዘብ ዝነበረ ክሰግድ ናብ ኢየሩሳሌም መጽኡ ነበረ ብለና ኢየሱስ ጎይታይ እዚ ክፍሊ እዚ ካብ ዝሓለፈ ሰሙን ዝቐጸለ ክፍሊ እዩ ዝሓለፈ ሰሙን ከም ዝረኣናዮ ስምዖን እቲ ጠንቋላይ ዝነበረ ነቲ ህያብ መንፈስ ቅዱስ ብገንዘብ ክገዝኦ ምስ ሓሰበ ሃዋርያ ጴጥሮስ ከም ዝገሰጾ ልቡ ኣብ ቅድመ ኣምላኽ ቅኑዕ ከም ዘይኮነ እቲ ብገንዘብ ክዕድጎ ዝሓሰበ ውህበት ኣብኡ ምንም ክፍሊ ወይ ግደ ከም ዘይብሉ ካብቲ ክፍኣቱ ድማ ብንስሓ ናብ እግዚአብሔር ክምለስ እግዚአብሔር አቦ ምሕረት ክገብረሉ ክልምኖ ከም ዘለዎ ከም ዝነገሮን ስምዖን ግን ንጴጥሮስን ዮሐንስን ካብ ዝበልኩም ሓደ እኳ ከይበጽሓንስ ንእግዚአብሔር ለምኑነ ኢሉ ከም ዝመለሰሎም ርኢና ኢና ደዋቢና ነርና ሎሚ ድማ መቐጸልታ ናቱ ክንርኢና ማለት ሃዋርያት ናብ ሰማርያ ዝመጽሉ ተልእኾ ምስ ፈጸሙ ነቶም ህዝቢ ቃል ጎይታ ምስ መስከሩን ምስ መሃሩን እንታይ ብለና ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ ይብለና ክብሪ ንሽሙ ይኹን ሃዋርያት ናብ ብዙሓት ዓድታት ወንጌል እናሰበኹ ናብ ኢየሩሳሌም ክምለሱ ኸለዉ እግዚአብሔር አቦ ግና ብመልአኹ ገይሩ ንፊልጶስ ናብ ካልእ ተልእኾ ክሰዶ ኸሎ ንርኢ ክብሪ ንሽሙ ይኹን አሜን እግዚአብሔር ሲ ንሐዋርያት ነቶም በመጀመሪያ ዝሓረዮም ሲ ክልእኾም ይኽእል ነይሩ ምሽ ናብቲ ኢትዮጵያዊ ስሉብ እግዚአብሔር ግን በቃ ነቲ ንፊልጶስ ናብቲ ናብ ካልእ ተልእኾ ካብ ሰማርያ ወሲዱሲ ናብ ካልእ ተልእኾ ክሰዶ ኸሎ ንርኢ ኣብ ቁጥሪ 26 እንታይ ብለናሲ መልአኽ እግዚአብሔር ግና ንፊልጶስ ተንስእሞ በታ ካብ ኢየሩሳሌም ንጋዛ እትወርድ መንገዲ ናብ ደቡብ አቢልካ ኪድ ንሳኻ ባዲማ ኢሉ ተዛረቦ ብለና ፊልጶስ ጽቡቅ ጌርኩም ቅዱሳን ስምዑኒ ፊልጶስ ኣብ ሰማርያ እውት ተሳኸ አገልግሎት ይነርዎ ብጣዕሚ እዚ አቃልቦ ዘድልዮ ትምህርቲ ናይ ሎሚ ትምህርቲ መልአኽ እግዚአብሔር ግና ንፊልጶስ እንታይልዎ ተንስእሞ በታ ካብ ኢየሩሳሌም ንጋዛ ተወርድ መንገዲ ናብ ደቡብ አቢልካ ኪድ ንሳኻ ባዲማያ ክብሎ ኸሎ ንርኢ ፊልጶስ ስለምንታይ ካብቲ ናይ መንፈስ ቅዱስ ምንቅቃሕ ዘለዎ ስፍራ ናብ ባዲማ ኪድ ከም ዝበሎ ከይፈለጠ ነቲ ሰምዖ ድምጽ ብዘይ ምውልዋል ነቲ ተባህሎ ክገብር ከሎ ኢና ንርኢ ዘለና ኣብ ቁጥሪ 27 እንታይ ብለናሲ ተንስዩኻ ከደ እነሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ ንግስቲ ኢትዮጵያ ስልጡን አዛዝ ኩሉ ገንዘብ ዝነበረ ክሰግድ ናብ ኢየሩሳሌም መጽኡ ነበረ ብለና እታ ተንስዩ ከዓ ኸደ ትብል ቃል ኣዝያ ወሳኒት ቃል እያ ስለምንታይ ከምኡ ብላለኹ ናይ መብዛሕቴና ሽግር እዚዩ ነቲ ተባሃልናዮ ንምትግባር ወይ ንኽንእዘዝ ብዙሕ መብርሒታት ኢና ንደሊ ስለምንታይ ከምኡ ኮይና እንድሕርኢና ንእግዚአብሔር ከምቲ ዝግባእ ስለዘይንፈልጦ ኣብ እግዚአብሔር እምነት ስለዘይብልና እዩ አንቶይ ወርሽፕ ሓወይ ተንኪፍዋ ይሓልፍ ነይሩ ከምታ ኣብ ላዕሊ ክብሎ ጸናሕኩ መልአኽ እግዚአብሔር ንፊልጶስ ብዝርዝር ናብ ባዲማ ምስከደ እንታይ ከም ዝኸውን ወይ ስለምንታይ ናብኡ ኪድ ከም ዝበሎ ኣይነገሮን ፊልጶስ ዝሰምዖ ድምጺ ተንስእሞ በታ ካብ ኢየሩሳሌም ንጋዛ ተወርድ መንገዲ ናብ ደቡብ አቢልካ ኪድ
ንሳኻ ባድማ ዝብል ድምጽ ጥራዩ ካብቲ መልአኽ እግዚአብሔር ሰሚዑ ነቲ ሰምዖ ድምጽ ምስተኣዘዘዩ ናብ ባድማ መምጽኡ ምኽንያት ፈሊጡ ሓቀደ ቅዱሳን እቲ ዝተባሃልናዮ ምስገበርናዩ እግዚአብሔር ነቲ ዝቕጽል ምዕራፍ ወይ ድማ ናብቲ ዝቕጽል ምዕራፍ ዘሰጋግረና ስለምንታይ ክሳሕ ሎሚ ኣብቲ ዘለናዮ ቦታ ኣሎና እንድሕር ኢልና ነቲ ሰምዓናዮ ድምጽታት ስለዘይንእዘዝ እዩ ናብቲ ሓድሽ ምዕራፍ ክትሳገር እንድሕር ደሊኻ ኣብ ህይወትካ ሓድሽ ምዕራፍ ክኽፈት እንድሕር ደሊኻ ናይ ግድን ድምጽ እግዚአብሔር ክትእዘዝ ኣለካ ኢየሱስ ጎይታይ ሓደ ካብቲ ብዙሕ ምኽንያታት ስለምንታይ እግዚአብሔር ብዝርዝር ኩሉቲ በአና ክገብሮ ዝደልዮ ነገር ወይ ኣጀንድኡ ዘይነግረና ስለምንታይ እንድሕር ኢልና ነቲ ንሱ ኣብ ዋጋ ዝህቦ ነገር ንሕና ምሰማዕናዮ ከም ነቃልሎ ስለዝፈልጥ እዩ ቅዱሳን መብዛሕትኡ ሰብ ከምኡ ይምሽ መብራህርሂን ይደሊ ስለምንታይ ከም ንኸይድ ኣብኡ ምስከና ኸንታይ ኩሉ ስእሊ ክህልወና ኢና እንደሊ ስለምንታይ እግዚአብሔር ኩሉ ዘይነግረና እንድሕር ኢልና ከም ትኽብሎ ጸናሕኩ ነቲ ንሱ ዘኽበሮ ነቲ ንሱ ኣብ ዋጋ ዝህቦ ነገር ንሕና በዒንትና ክንሪኦ ኾለና ክንሰምዖ ኾለና ከም ነቃልሎ ንፈልጥ ስለዝፈልጥ እዩ ነቲ ንሱ ዘኽበሮ ነገር ነቲ ንሱ ኣብ ቦታ ዝሃቦ ነገር ንዓና ምንም ካይመስለና ስለዝኽእል እዩ እግዚአብሔር ጽቡቕ ጌርኩም ስምዑኒ እግዚአብሔር ነቲ በኣሻሓት ዝቁጸሩ ሰባት ከገልግል ዝጸንሐ ፊልጶስ ንሓደ ሰብ ከገልግል ኢሉ እዩ ንፊልጶስ ናብ ባድማ ክኸይድ ኣዚዝዋ ሓቀደ ቅዱሳን ምሳይ ደለኹ በኣሻሓት ዝቁጸሩ ሰባት ከገልግል ጸኒሑ ኣብ ሪቫይቫል ይጸኒሑ ፊልጶስ ካብዚ ዓብ መንፈሳዊ ምንቅቃሕ ዘለዎ ስፍራ እዩ ወይ እግዚአብሔር ኣምላኽ ንሓደ ሰብ ከገልግል ንፊልጶስ ናብ ባድማ ክኸይድ ኣዚዝዎ ፊልጶስ ንሓደ ሰብ ከገልግል ይልእኾ ከም ዘሎ ኣቐዲሙ እንተዝፈልጥ ነይሩ ከይከይድ ኣጠራጣሪ ሓቀደ ቅዱሳን እንተኸደውን ብዙሕ እናተሓጎስ ኣይምኸደን ስለዚ ኸኣዩ እግዚአብሔር ንፊልጶስ ለምንታይ ናብ ባድማ ይልእኾ ከም ዘሎ ብዝርዝር ከይነገሩ ናብ ባድማ ልእኽዎ ከም ፊልጶስ እዙዛት ነቲ ካብ ሰማይ ሰምዓናዮ ድምጽ ብዘይምውልዋል እንገብሮ ባሮት ይግበረና ኣሜን ዶ ቅዱሳን እታ ቀዳመይቲ ድምጽ እያ ናብቲ ዝቕጽል ፍቓድ እግዚአብሔር ተሰጋግረና ኣለኹም ዶ ነታ ቀዳመይቲ ትእዛዝ እንተ ዘይፈጺምናያ ናብቲ ዝቕጽል ክንሰግር ፈጺምና ይንኽእልና ፊልጶስ ናብ ባድማ ምስ ከደዩ ምስ ፍቓድ እግዚአብሔር ተራኺቡ ምስ ሓሳብ እግዚአብሔር ተራኺቡ ፍቓድ እግዚአብሔር እንታይ ምዃኑ ፈሊጡ ነቲ ካብቲ መልአኽ እግዚአብሔር ሰምዖ ድምጽ ሸለል እንተ ዝብሎ ነይሩ ነዚ እግዚአብሔር ዝሃቦ ዓብ ዕድል ምስኣኑ ነይሩ ሳላት ተኣዘዘ ግና ነዚ በቲ ኣብቲ ዘመን ዓብ ሰብ ዝነበረ ኢትዮጵያዊ ስሉብ ሰብኣይ ከገልግሎ ዕድል ረኺቡ ኢየሱስ ክርስቶስ ጎይታይ ከምዚ ዓይነት ዕድል ፈጺሙ ኣይምረኸበን ነይሩ ነቲ እግዚአብሔር ዝሃቦ ዕድል ተዘይጥቀም ነይሩ ክንደይኖት ንኸውን ከምዚ ዓይነት ዕድላት እግዚአብሔር ሂቡና ብሰንኪ ዘይምእዛዝና ነቲ ዝረኸብናዮ ዕድል ዝሰኣናዮ ክንደይኖት ንኸውን ክሳዕ ሎሚ ነቲ ሰምዓናዮ ሰማያዊ ድምፂ ንኸይንእዘዞ ብዙሕ ምኽንያታት ነብዝሕ ቅዱሳን እቲ እግዚአብሔር በኣና ክሰርሖን ክገብሮን ዝደልዮ ነገር እንታይ ምዃኑ ስለዘይንፈልጥ ንድምፂ እግዚአብሔር ሸለል ኣይንበሎ ኣሜን ዶ እግዚአብሔር በኣኻ እንታይ ክገብር ከም ዝሓሰበ ምስከድካ ዝኸውን ነገር ምስተዛረብካ ዝኸውን ነገር እቲ ዝበለካ ክትገብር ኮለኻ ዝፍጸም ነገር ስለዘይትፈልጥ ስለዘይትፈልጢ ስለዘይንፈልጥ ሸለል ኣይንበሎ ቅዱሳን ሓደ እቲ ሸለል ምባልና እዚ ዘይበሃል ዋጋ ከኽፍለና እዩ ንሱ ጥራይ ዘይኮነስ ዘይምእዛዝ ኣብ መንፈሳዊ ህይወትና ዓብ ክሳራይ ዘስዕብ ፊልጶስ ነቲ ሰምዖ ድምፂ ሸለል እንተ ዝብሎ ነይሩ
እግዚአብሔር ነቲ ኢትዮጵያዊ ስሉብ ሰብአይ ብኻሊ ሰንበጽሖ ነይሩ ወላ ንበዓል ሃዋርያት ጴጥሮስን ዮሐንስን ካብ መንገዶም መሊሱ ነዚ ሰብ ዝምበጽሖ ነይሩ ወይ ድማ ካልኦት ሰባት መልኣኸሉ ነይሩ ፊልጶስ ግና ነዚ ዓብ ዕድል ምኸሰሮ ነይሩ ፊልጶስ ግና ብመንፈስ ዝምራሕ ውሉድ እግዚአብሔር ስለ ዝኾነ ነቲ ሰማያዊ ድምጽ ተኣዚዙ ንበረኸት ክኸውን ከሎ ንሪኦ እግዚአብሔር ስለምንታይ ንፊልጶስ ናብዚ ኢትዮጵያዊ ስሉብ ሰብኣይ ሰዲድዎ እንድሕር ኢልና እቲ ምኽንያት ሓደ እዩ እዚ ሰብ እዚ ንእግዚአብሔር ዝደሊ ልብ ስለ ዝነበሮ እዩ እግዚአብሔር ንዕኡ ከገልግል ንፊልጶስ ሰዲድዎ አሜን ዶ ንእግዚአብሔር በቲ ዝተረዳእካ መንገድ በቃ ዝደሊ ልብ ንእግዚአብሔር ዝደሊ ልብ እንድሕር ኣለካ እግዚአብሔር ናባኻ ምምጹ ዘይተርፍ እግዚአብሔር ይመስገን አሜን ዶ እዚ ሰብ ካብ ዓዱ ናብ ኢየሩሳሌም ቀንድ መምጽኡ ምኽንያት ከምቲ ኣብ ቃል ኣምላኽ ተጻሒፉልና ዘሎ ክሰግድ ገጽ እግዚአብሔር ንምድላዩ 10 ኪሎሜትራት ኣቋሪጹ መጽኡ ንሱ ጥራይ ዘይኮነስ ይረዳአዮ ኣይረዳአዮ ምስ ቃል ኣምላኽ ግዜ ዝወስድ ሰብ ነይሩ ክብሪ ንጎይታ ይኹን እግዚአብሔር ነዚ ልብ ስለ ዝረአዮ እምበኣር ንፊልጶስ ናብቲ ንሱ ዝነበሮ ስፍራ ሰዲድዎ አሜን ዶ እዚ ሰብ እዚ ናብ ኢየሩሳሌም መጽኡ እግዚአብሔር አይተራኸበ እግዚአብሔር ይመስገን በቃ ተሳሊሙ ነቲ ዓመት መጽ ዝገብሮ ነገር ገይሩ ይዝምለስ ነይሩ እግዚአብሔር ግን ንልቡ ስለ ዝረአየ እግዚአብሔር ንዕኡ ዝደሊ ልብ ከም ዘለዎ ስለ ዝፈለጠ እግዚአብሔር ይመስገን መልአኹን ፊልጶስን ንኽልቲዮም ኦርኬስትሬት ገይሩ ናብ ሰብ ዝሰዶም ከሎ ንሪ ኢየሱስ ጎይታይ ድሕር ንእግዚአብሔር ንደሊ ኮይና እግዚአብሔር ኣብቲ ዘለናየ ስፍራ ክመጽዩ ብመጠን እቲ ዝደለናየ ክርከበልና ኢየሱስ ጎይታይ ንእግዚአብሔር በሐቂ ብልብ እንድሕር ደሊናዮ እግዚአብሔር ይርከበልና ኣብ ትንቢት ኤርምያስ 29 ካብ 12-13 ከምዚ ዝብል ቃል ኣሎ ክትጽውዑኒ መጽኢኹም ድማ ትልምኑኒኹም ሞክ ሰምዓኩም ብምሉእ ልብኹም እንተደሊኹም ንስ ክትደሊኒ ክትረኽቡኒኹም ይብል እግዚአብሔር ስሙ ይባረክ አሜን ዶ ፊልጶስ ናብዚ ኢትዮጵያዊ ስሉብ ሰብኣይ ናይ ፊልጶስ ናብዚ ኢትዮጵያዊ ስሉብ ሰብኣይ ምምጻእ እምበኣር ውጽኢት ብምሉእ ልብን እግዚአብሔር ምድላዩ አሜን እቲ ኢትዮጵያዊ ስሉብ ንእግዚአብሔር ይደሊ ስለ ዝነበረ ንእግዚአብሔር ይጸምዕ ስለ ዝነበረ ንቃሉ በቃ ይጸምዕ ስለ ዝነበረ እዩ እግዚአብሔር አምላኽ ተረኺቡሉ ክብሪ ንሽሙ ይኹን እግዚአብሔር እዚ ኢትዮጵያዊ ስሉብ ሰብኣይ ወንጌል ክሰምዕ እቲ ሓቀኛ መንገዲ ክፈልጥ ኢሉ ንመልአኹ ንመንፈስ ቅዱስ ከምኡ ንፊልጶስ ያዋፊርዎም አሜን ዶ ክሳዕ ክንደይ ተዓዲሉ እዚ ሰብኣይ እዚ አይገርመኩምን ንፊልጶስ አይተርፍ ንመንፈስ ቅዱስ አይተርፍ መልአኹ ይተርፍ ንኹሎም አዋፊሮም ነሰብ እዚ ንምርካብ ካብዝ ንመሃሮ ኣብ ትምህርት እንታይ እንደህር ኢልና እግዚአብሔር ክሳዕ ክንደይ ብዛዕባና ግድ ከም ዝብሎይ ብዛዕባ ተሓንቲ ነፍሲ ክሳዕ ክንደይ ግድ ከም ዝብሎዩ ካብዝ ቃል እዚ እንመሃሮ ኣብ ትምህርት ኢየሱስ ጎይታይ እግዚአብሔር ነቲ ኢትዮጵያዊ ስሉብ ክርኢ ከሎ ንዑጥራ አይኮነን ዝርኢ እግዚአብሔር ብኡ ዝረአዮም ብዙ ሐሳባት አለው አሜን እግዚአብሔር ነዚ ኢትዮጵያዊ ክርኢ ከሎ ወንጌል ናብ ኢትዮጵያ ክዝርጋሕ ከሎ በምስክርነቱ ብዙሓት ናብ መንግስት አምላክ ክወሰኹ ከሎውን ኮላይ ዝርኢ ክብሪ ንሽሙ ይኹን ንሕና ምናልባት ሓደ ሰብ ንርኢ ንኸውን እግዚአብሔር ግን በቲ ሓደ ሰብ አሽሓት ሰባት ሚሊዮናት ሰባት ይዝርኢ እግዚአብሔር ስሙ ብሩኽ ይኹን አሜን ሃሌሉያ ካብ 27-31 እንታይ ብለናሲ ተንሲኡ ኻኸደ እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንዳኬ ንግስቲ ኢትዮጵያ ስልጡን አዛዝ ኩሉ ገንዘብ ዝነበረ ክሰግድ ናብ ኢየሩሳሌም መጽ ነበረ ክምለስ ከሎ ኣብ ሰረገሉ ተቐሚጡ ትንቢት ኢሳይያስ የንብብ ነበረ መንፈስ ከኣነ ፊልጶስ ሕለፍ
نابت سرقلا قربلو فيليبوس نابو غويه نبي إساياس كنبب سمعمو أزي تنببوس تستوعلو دولو خابلو نسو خا حدا كوا كايما هارني كميلي يخون اللي بلو نفيليبوس قاعد يبو مسو خبمت لمنو يبلنا كابزي إثيوبيا وصلوا بسبعي إنمهارو عبت مرتنتا يندحر إلنا تحتنا إنا كابزي سبعي زنمهار آمين السبب زي عزي كبر سبي صبوك غيركم سمعني السبب زي عزي كبر سب بعال سلطان كم تقال أملاخ زنقرنا أب هندكي نجستي إثيوبيا سلطون عزاز كله جنزباي مالس مينستري فاينانس بولو إذا سب جنا اتزنبورو خبري يكون سلطان تحت كبلا يشجرون آمين دو فيليبوس مسيو إذا تنبو تستوعلو دل خايلو مسحاتو زملسولو ملسي إذا سب زي كسح كندي تحت كم زخوني زارئنا اغزابير سموي بروخ يخون إذا سب زي فيليبوس نابو قريبو نتزنبوز نبرق على مسم عمو إذا تنبو تستوعلو لخا إلو مسحاتو زملسولو ملسي انتاي زبديو حدا كوا كاي مهارني كميلي يخون الليلي مدسولو بخال أزرار بانتاي زبلو زلو አይፈልጥን ይዝብሎ ዘሎ ዘይ ምፍላጥ ካ ምፍላጥ ቅዱሳን አብ ምስተውዓሊ ሓደ ነገር እንደሕር ዘይንፈልጦ ኮይና እንደሕር ዘይንፈልጦ ኮይና ክንፈልጥ ኢና ንጽዐ እሰብ እዚ ነቲ ዘይፈልጦ አይፈልጥን ክብል አይሐፈረን ክብርን ጎይታ ይኹን ትሕትነኡ አበይና ንሪኦ እንደሕር ኢልና እዚ ሰብ እዚ አይፈልጥን ክብል አይሐፈረን نسوتراي زي كونس بزعبات زي فلطو نجر محتات نخحتت دحر ايبلن اذن هي تحتنا ملكتي امين دو اي فلط ان مبال بزعبات زي تفلطو نجر نختفلط محتات ازي ابي فلطاتي ابي مستو عالي اذن هي تحتنا ملكتي يسوع كريستوس كويتاي السب اي ناي بعلو خبر زلو سب اي بزح فيليبوس زي فلطو نسو زفلطو بزح نغرات አለው حق ايده قدسان فيليبوس حنسا يزغرمكم ነገር አመንት ንጋገን ታይ መስይልኩም ብዛዕባ ቃል አምላኽ ስለዝፈለጥና ወይ ድማ ወንጌል ስለዝበረሃልና ኩሉ ብዛዕባ ኩሉ ነገር ንፈልጥ ይዝመስለና نحنا زي نفلطو سبات بزح نجر زفلطو نجر كم زلو نفلت نستوعل آمين دو قدسان السبزي نبعلو خبر زلو بزح فيليبوس زي فلطو نسو زفلطو بزح نجر علو بزعبا زي فلطو نجر جنا كم زفلت كوينو قرب كله عينري أنينا آمين دو قدسان አይፈልጥን ግለጽ አለይ ምባል አብጥ በቢው ነዚኢና ካብዝ ሰብ አይዝን መሃሮ ሳለ አይፈልጥን ዝበለ እቲ ዝፈልጥ ሰብ ነቲ ዘይፈልጦ ነገር ከፍልጦ ሆሎ ንሪ ኢየሱስ ጎይታይ ፊልጶስ እግዚአብሔር ሊኢኹወዩ ናብቲ ኢትዮጵያው ስሉብ ዝነበሮ ስፍራ ካብቲ ዝነበሮ ስፍራ መጽዩ እቲ ኢትዮጵያው ስሉብ ሰብ አይግና እግዚአብሔር ንፊልጶስ ንዑ ከገልግሎ ከምዝለ አኹ አይፈልጥኒ ብዙኾነ ኢትዮጵያው ስሉብ ነቲ ዝረኸቦ እድል ክትቀመሉ ኾሎይና ካብ ዝኽፍል ንርኢ ዘለና ልከ መንፈስ አምላኽ ንፊልጶስ ሕለፍ ናብ ሰረገላ ቅረቢሉ ምስበሎ ፊልጶስ ወዲያው እንታይ ገይሩ ነቲ ዝሰምዖ ድምጺ ክእዘዞ ኾሎ ንርኢ ኣብ ቁጥር 30 እንታይ ብለና ፊልጶስ ናብኡ ጎየ ነብይ ኢሳይያስ ከንብብ ሰምዖሞ እዚ ተንብቦስ ተስተውዕሎ ኣሎኻ በሎ ይብለና ናይ ብዙሕ ሰብ ጸገም ጽቡቕ ጌርኩም ቅዱሳን ስምዑኒ ናይ ብዙሕ ሰብ ጸገም ኣብዚ ዘሎ ብዝተኻለና መጠን ዘይ ምፍላጥና ከይፍለጥ ብዙሕ ኢና ንጽዕር ኣጋጢመምኩም ደለው ሰብ ከምዚ ዓይነት ሰባት ብዙሕ ዘይፈልጥዎ ነገር ኣለው ንኹፈልጡን ዘሪእዎ ጻዕርታት ወይ ድማ ድሌታት ውን የለን እንታይም ዝገብሩ
بزتقالو متن زي مفلاطهم نخيفلت بزح نجار يمزقبرو نزي مفلاطنا نمشفان زي نقبرو نجار يلن إذن عشنتي قدسان كم زي نقبر سبات اندحر علينا عايشونا مالتي عشنتي إذا سبزي فيليبوس إذا تنبو تستوعلو دل خايلو كحتو خلو أي فالين أي فلت أني لكم اللس من ما يشجرون هذا نرأسنا كنا أمنو زلنا نجار انتايو بزعبا كله خنفلت كم زي نرأسنا كنا أمن علونا آمين هذا نجار ننفسهم كل جزء نزنا نجار نجاروا I'm not expert about everything بزعبا كله أنا فلت أيكون كل بزح زي فلت أو نجار كم زلوا يفلت إيه نزنا نجار زدما نرأسي كنجار لني كمو مس نجبر تراينا تحت إلنا بزعبات زين فلتو نجار كنما حرف قادنياتات نخون بزعبا زين فلتو نجار أكندي كمن نفلت كوينا نقرب نخنفلت كم زسب أي حدا كواكاي مهارني كميلي كفلتو أي فلت إن كنبل عزيز النايق قدسان السب أيزي أي فلت إن وي حدا كواكاي مهارني كميلي خونا ليلو سب أي بلن نتزي فلتو نجار نخفلت نتي زحاتو فيليبوس دايبو مسوق أمت كلمنو خلوين عندري زلنا نفيليبوس ناتسرقلاخ أمت زلمنلو نخال من ما يكونن نخال أيكونن نفيليبوس زلمنلو نعم سايت دايب نعم سايت أمت إلو زلمنو سلمنتا يندحر إلنا بزعبات زي فلت أنقر كفلت سلز دلي آمين دا أردسان زيابير كمزا عينت تحتنا يحابنا ازي تحتنا بزعبا زي تفلتو ايفلتن بزعبا تفلتو دما تحتيلكا نت زي فلت نسب دما تفلطو ازي تعاب تحتنا يسوع كريستوس غويتاي كاب 30 كلتن حساب 40 انت يبلناسي اتي زنببو زنبره كفلت صحف كازيو كم بجي نما حردي تسحبه عبيد قراصيو كم زبل غنشل كا كومو افو ايكفتن بمورادو فردو تسعره هيوتو كام مدر تمنق إسامو نولدو من كزنتو يخيل اتسلوب كا نفيليبوس اتنبي بزعبا مني زبل زلو بزعبا رسودو ويس بزعبا كالي زبل زلو اسكا نگرني لمنك الله يلو ملسلو فيليبوس كافو كفته كابزا صحفت جميرو دما بزعبا يسوس وانجيل سبخلو منجد خدو خلو دما نما يبصحو اتسلوب كا انه ماي كيطما انتاي خلكلني بلا فيليبوس كا بكل لبخا انت امين كاس يخون لكا يبلو نسوخ يسوس كريستوس ود املاح مخانو امن الله يلو ملسلو نتا سرغلو دو كبلو خا عززه فيليبوس نتسلوب كلتي امنابت ماي وردو اطمقون كماي مسوصو خا منفس اغزيابير نفيليبوس منزعو اتسلوب دما باهيل ومنغدو خدنبر مليسو ايرايون فيليبوس دما ابازات اون ترخبه ناب قيساراك سعزمص خا ناب كل ከተማታት እናዞረ ወንጌል ይሰብክ ነበር ብለና خبرن شمو ይኹን ቅዱሳን አንተብላ አለ ክብሎ ጸናሕኩሲ ብዛዕባ ዘይንፈልጦ ነገር ንኽንፈልጥ ምሕታት ነውሪ ኣይኮነን مبزحتي وان نخينا حتت زحزنا نجر انتاي اندحر إلنا اتنا حتو سب انتاي كايبلني الناس لنسكافي هاك ايدا قدسان بزعبا زيعا بقى كم زي فلت اندحر حاتيتيوسي انتخبلني الناس لنسكافي نازينا حتت بزعبو بزحس لنجنقيو اتنا حتو سب بقى انت خايب لني سلنبلينا زينا حاتت قدوسان اتنا حتو سب دلاي يبل حانتس نحنا كاب دنقرنا كاب زي مفلاط نوص انبر امين ده قدوسان كاب زي مفلاط نام مفلاط نسغاغر انبر اتي كالسب زبلو اگداسي ايكونن هر ነገር ክነግረኩም بزعبا كاب قصصرنا وصاي ابزخونو نغرات بزح كنچنق ايدليني السب ايزي فيليبوس انتاي كايبلن انتزبل نيرو نافلطتاي ممصن نيرو
كمحار كفلت دليس لزنبورو جن تحتي لون فيليبوس بزعبا زي فلتو نجر كحتو خلو نريو يسوس كويتاي كنفلت اندحر دلينا كابز خفل زي استمهار كو نجر انتايو كنفلت اندحر دلينا اتي منجدي نخن محار فقادنياتات مخان امين دو قدسان كالي منجدي يلا نختم محار تحت كتبل عليكا نختم محار فقادنيات كون عليكا فيليبوس نتيتي بأوصلو ازي التنبوس تستولو دل خايلو مسحاتتو انتايلي يملسلو اندحر إلنا حادو كوا كي محار النس كميلي يخون الليلي يملسلو سلازي كنفلت اندحر دلينا كنمحار فقادنياتات كنكون علينا مالت السبزي فيليبوس بزي مخنيات كم زي حاتتو سلازي فلته نفيليبوس انتايلو لمينو نفيليبوس كا ديبو مسؤ قمت لمنو يبلنا السبزي تحط راي زي كونس نايته محراي لبن كولاي زلو سبي امين دو زيابير ناي ناخم نهزبنا بزبرختي بارخنا امين عبز زمن الزكو سب نخم محر جيزي يبلون كمزي اب نورز امريكا اندحر تنوبرو خوينكم يوروب كومو بزح ايراخون اب زلنا يمدرغن ابزي نورز امريكا جن كله درايف ثرو زبحالالو كم مخينا كاي وردكا كوفي خات ازز زبلعت زستي تزز ابا امريكا مو ولا تي مدحانيت كمانسي درايف ثرو غيركا غزيخات كاي تخليها كله ناي بقى انديام غليهم انتيام زبلو ناي مايكروويف زمني زبلو كلس كمزي فاست ينا ندلي كل ነገር قلطف كهوننا ينا ندلي بقى كل ነገር فاست قدسان كنمهار ازيا قداسي زتمهار طراي كمهر زخل ሃዋርያት 3 ዓመት مس ابغر ጎይታ ኮፊሎም ተማሂሮም እዮም ንምድር ግልብጥብጥ አቢሎማ نحنا زمننا ሙሉ ካብ ሓደ ቸርች ናብ ሓደ ቸርች እንዳተናጠርና ካብ ሓደ ቦታ ናብ ሓደ ቦታ እናኸድና ንኸይን መሐር ብዙሕ ምክንያታት እናብዛሕናይና ዘመንና ሙሉ زيتا بحر سبات كوينا تاريفنا زلنا إذا سبزي نفيليبوس مسؤخ مزلمنا لك عند مخنيات سلمنتاي اندحر إلنا بزعبات الزنبوزنا برق على كقول تقولوا وي كمهروس لازدليو نابسر قالوا دايبو مسؤخ لمينو قدسان اتيتيب اوصلو بسبعي بزعبات الزنبوزنا برق كفلي نفيليبوس التنبي بزعبا من يزارب كم زلو بزعبا رسودي ويس بزعبا كالي زارب كم زلو مسحاتتو فيليبوس بتزرخبو قطامي كابتي زحاتتو حتو جميرو بزعبا يسوس كسب كله خلو يناندري انتايب لنا كاب 34 سي اتسلوب كا نفيليبوس التنبي بزعبا من يزبل زلو بزعبا رسودو ويس بزعبا كالي زبر زلو اسكا نغرني لمنك الله يلو ملسلو فيليبوس كا افو كفته كابزا صحفت زي جميرو دما بزعبا يسوس وانجيل سبخولو يبلنا فيليبوس نابت سرغلا مسديبون كال نغر كغبر كولو اينريونينا كابت كان بوبو صنحه خفلي مالت كابتن بيت سياس 53 قدر شعاتن كساب شعاته زلو قال جميرو بزعبات غويتوت بزعبات ني عالم مدحان الزخونه يسوس كسب كله خلو نري فيليبوس منم غيزه خطف اينري انينا እግዚአብሔር ስሙ ይባረክ اب هيوتي ون يري اب هيوت ካልኦቱን يري ብዙሕ ጊዜና ዝብላዕ ዘይጠቅም ነገር ክነአልሊ ولا مسي امنتي كوف كنبل كولنا اتزرخبنايو እግዚአብሔር ዝህበና opportunity ወይ ድማ እድላትን አጋጣሚታትን አይን ተጠቀመሉና ብዙሕ ጊዜ እግዚአብሔር ሎም ምስተው አና ይፈቶ አሜን
ምናልባት ቶም ሰባት ተመሊስና ካይንረኽቦም ንኽእሊና እንዳሻይድና ኾፊልና ቶም ሰባት ረኺብናዮም ኣብ መንገዲ ብባቡርና ኸድና ዲና ተራኺብና ነቲ ዝረኸብናዮ ኣጋጣሚታት ክንጥቀመሉ እግዚአብሔር ይደግፈና ዝገርመኩም ኣነ ከምዚ ዓይነት ባህር ነይሩኒ ማለት እቲ ዝረኽቦ ኣጋጣሚታት ሉዝ ገይረ አይፈልጥን ነይረ ሪሰንትሊ ግን እቲ ዝረኽቦ እግዚአብሔር ዝህበኒ ዕድላት ካይተጠቀም ኩሎም ዝሓለፉ ብዙሕ ኣጋጣሚታት ኣሎ ዋላ ጌሽ እንደሕር ከይደ ዋላ ዘይፈልጦም ሰባቴ ንዕስከ ሻይንስተይ ጋሻይኻ መተዓልልቲ ትኾኑኒ ኢለ ዋላ ብኾሙ ንኢየሱስ ክርስቶስ ዝሰብከሎም ነይረ እዚ ነገር እዚ ይመለሰልና አሜን ዶ ንዓይ ይመለሰለይ ናይ በሐቂ ዝብለኩም ዘይፈልጦ ሰብ ኮሜ ዝገብር ነይረ ሓበሻ እንደሕር ኮይኑ ብፍላይ ብጣዕሚ ደስ ዝብለኒ ምክንያቱም በቲ ዝፈልጦ ቋንቋ ክዛረቦ ስለዘይጸግመኒ ማለት እዩ ከምዚ ዓይነት ነገር ይብዛሓልና አሜን ነቶም ሰባት ተመሊስና ንዘለዓለም ከይንሪኦም ንኽእሊና ነቲ እግዚአብሔር ዝቐረበልና ዕድላት ንጠቀመሉ ኣብዛ ዓድና ኣብዚ ዘለኹ ዓዲ ዝሓለፈ ሰሙን ሓደ ዘሕዝን ፍጻሜ ተፈጺሙ ማለት እዩ ንሓንቲ ከምዚ ቃል ኣምላኽ ዝምህራ ሃፍትናሲ ሓፍታ ኩሉ ግዜ ናብቲ ስራሓ ክትመጽእ ኮላ ብዝረኸብኮ ኣጋጣሚ ንክርስቶስ ይነግራ ነይረ ግን ከምዚ ልባ ቁሩብ ክፉት ኣይነበረን ቀደምያ ንጎይታ ተቐቢላ ግን ብዙሕ ተቃውሞታት ኣለዋ ኣብቲ መንፈሳዊ ዓለም ሸለል ነቲ መንፈሳዊ ነገር ተዋድቆያ ነይራ ዝገርመኩም ነገር ዝሓለፈ ሰንበት ማለት እዩ ቅድሚ ሰሙን ኣቢሉ ካብ ቤተ ክርስቲያን ምስ ወጻኹስ ናብዛ ዝብለኩም ሓፍትስ ናብዛ ማሓዛይ ማለት እዩ ክኸይድ ልበይ ድርኸኒ ማለት እዩ ንሳኻ ናብ ሓፍታ ኸይዳ ስለዝነበረት ተደወልኩላ ኣይተልዕልን ሕጂ በቃ ምስ ደቀይ ምስ ሰበይተይ ካብ ቸርች እናተመለስና ኢና እስከ ደውልላ ኢለን ሰበይተይ ደውልና ሲኢናያ ማለት እዩ እሳ እግዚአብሔር ኣማኺርዋ ድዩ ውሽጣ ነጊርዋ ድዩ ምግቢ ሰሪሓ ኩሉ ነገር ገይራ ናብ ሓፍታ ኸይዳ ንሓፍታ ጨጉራ ሓጺባ ከለር ገይራ ደስ ዝብላ ነገር ገይራትላ ምስ ኣጽቡቅ ግዜ ሕሊፋ ተመሊሳ ማለት ንጽባሕይቱ ግን ዝሕዝን ነገር ኮይኑ ማለት ሓፍታ ንኹሎም ዛ ወንጌል ንነግራ ዝነበርና ዝበልኩኹም እዚ ነቲ ወንጌል ብዙሕ ዋጋ ዘይሓበቶ ማለት እዩ ደቃ ኣፋንያ ሰብኣይ ኣፋንያ ኣብ ገዛኣ ኣብ ሸቓ ገለ ክትገብር ወዲቓ ሞይታ ማለት እዩ ቅዱሳን ጓል 49 ዓመት ያ ክልተ ቆልዑት ኣለዋ እንታይ ክብለኩም ኢለ ቅዱሳን እግዚአብሔር ዘኣክል ግዜ ሂቡናዩ ንዓውን ዘኣክል ግዜ ሂቡዋይ ሓፍታ ናብ ገዛኣ መኸዲኣ ቀንዲ ምኽንያት ስለምንታይ እንደሕር ኢልና እግዚአብሔር ኣብ ውሽጣ በቃ ወንጌል ክትነግራ ከም ዘለዋ ስለዝደረኻ ከይዳ ግን ወንጌል ኣይነገረታን ቅዱሳን ከይዳ ግን ብዛዕባ ክርስቶስ ኣይነገረታን ብዛዕባ ካልእ ነገራት ተጻዊተንን መጽን ወንጌል ኣይሰማዕትን ማለት ኣይኮነን ኣይተመስከረላን ማለት ኣይኮነን ነገር ግን ነቲ እግዚአብሔር ዘሓባ ኦፖርቹኒቲ ኣይተጠቀመትሉን ንምንታይ ዝነግረኩም ዘለኹ ምናልባት ነቲ ሰብቲ ናይ ሞዳታ ግዜ ትርእይዎ ትኾኑ ሓውኹም ይኹን ሓውፍትኹም ትኹን ኣቦኻ ይኹን ኣዴኻ ትፈልጦ ዓርክኻ ይኹን
ምናልባት እታ መዓልቲ ኣነ ሞዳታ መዓልቲ ክትከውን ስለትኽእል ወንጌል ካብ ምንጋር ብዛዕባ ኢየሱስ ክርስቶስ ካብ ምስባኽ ንድሕሪት ክንብል የብልና ብፍላይ ንውሽጥና ንመንፈስና ደሪኹዎ መንፈስ ቅዱስ መሪሑና ኣብትሰብ እንድሕር ወሲዱና ማለት ክትነግረን ሆላ ሶኒያ በንዳሓዘን ምስከና ሰሊ ኣነ ኮን ኣብ ሓፍተይ መኸደይኮ ወንጌል ክሰብ ከላ አንተ ተዓረቕ ምስ ጎይታ ግድየብልክን ሰላም ዝህብ ንስዩ ከምዝ ኸማይ ሰላም ረኺብክ ዕረፊ ክብላ ያኸይደ ግን እንታይ ከምዝ ሓዘን ይፈልጥን ካይ ነገር ኩዋ ሓፍተይ ሞሊቃትን እናበለት ትበኪ ነይራ ቅድሚ ዘመናት ግን ጎይታ ኢየሱስ ክርስቶስ ከም ናይ ግል መድኃኒኣ ተቐቢላ ኣብታት ሞተላ ሰዓት ከመይ ዓይነት ኣማውታ ሞይታ ይፈልጥነ ግን እግዚአብሔር እድል ከም ዝሃባ ይኣምን እግዚአብሔር ስሙ ይባረክ እንታይ ክብለኩም ደሌ ናይ ሞዳታ ቻንስ ይቡና ኸውን ንኽእል እዩ ሓፍትና ይኹን ሓውና ይኹን ዓርክና ይኹን ስለዚ ኣብ ክንድ ጊዜና ዘይጠቅም ነገር እናተዛረብና ነጥፍኦ ብዛዕባ ካልእ ሰብ እናተዛረብና ጊዜና ካብ ነጥፍኦ ብዛዕባ ክርስቶስ ንዛረብ ኣፍና ምኽፋትና ዘይተረፈሲ ብዛዕባ ክርስቶስ ኣፍና ንኽፈት ኢየሱስ ጎይታ ፊልጶስ ናብ ተሰረገላ ምስ ደየበውን ካልእ ነገር ኣይገበረን ካብታ ዝሓተቶ ሕቶ ጀሚሩ በቃ ንክርስቶስ ሰብ ይኹሉ እዚ ተንብቦ ዘለኻ ቃል ብኢየሱስ ክርስቶስ ተፈጺሙ እዩ እቲ ነቢ ብዛዕባ ገዛረሱ ዘይኮነስ ብዛዕባ እቲ ናይ ዓለም መድሓኒ ዝኾነ ኢየሱስ ይዝዛረብ ዘሎ ብዛዕባ ተቆቡ እቲ ኣምላኽ ዝሓረዮ ብዛዕባ እቲ ናይ ዓለም መድሓኒ ዝኾነ ኢየሱስ ክርስቶስ እዩ ዝዛረብ ኢሉ ክሰብ ከሎ ንርኢ ኢየሱስ ጎይታይ እግዚአብሔር ለነፍስ ወከፍና ጸጉ ይብዛሐና ፊልጶስ ናብ ዝኸዶ ቦታ ብዛዕባ መን ይሰብኽ እንድሕር ኢልና ብዛዕባ ክርስቶስ ማለት ብዛዕባ ተቆቦ ብዛዕባ ናይ ዓለም መድሓኒ ዝኾነ ኢየሱስ ይሰብኽ እዚ ስለ ዝኾነ ኸኣዩ ኣገልግሎቱ ውጽኢታው ኮይኑ አሜን ዶ ኣገልግሎትና ውጽኢታው ዝኸውን ብዛዕባ መድሓኒ ዝኾነ ኢየሱስ ክርስቶስ ክንሰብኽ ኮለና ብዛዕባ እንት ደቂ ሰባት ዝሞተ ተሰቐለ ናብ ሰማይ ዝኣረገ ክንሰብኽ ኮለና እዩ ኣገልግሎትና ውጽኢታው ዝኸውን አሜን ኣፍና እንድሕር ከፊትና ናይ ምዝራብ ዕድልውን ረኺብና ብዛዕባ ኢየሱስ ንዛረብ ነቲ ዝረኸብናዮ ዕድል ወይ ኣጋጣሚ ብኸንቱ ኣይነጥፋኣዮ ቅዱሳን ኣነዚ ካብ ዝኽፍል እዚ ተማሂረ ፊልጶስ ነቲ ኢትዮጵያዊ ስሉብ በቲ ዝረኸቦ ኣጋጣሚ ንክርስቶስ ተዘይሰብከሉ ነይሩ ከምዚ ዓይነት ዕድል ተመሊሱ ፈጺሙ ኣይምረኸበን ነይሩ ፊልጶስ ግና ነቲ እግዚአብሔር ዝሃቦ ዕድል ክጥቀመሉ ከሎ ንርኢ ብዙሕ ዕድላት ኣበላሽና ንኸውን ብዙሕ ዝተፈጥሩና ኣጋጣሚታት ካይተጠቀምናሉ ሓሊፎምና ኾኑ ኽእሉ እዮም ካብሎም ጀሚርና ግን እግዚአብሔር ጸጉኡ ይብዛሐና ጊዜ ካይነጥፍእ ብኸንቱ ጊዜና ካይነሕልፎ ነቲ ዝረኸብናዮ ዕድል ብኸንቱ ካይነጥፍኦ እግዚአብሔር ጸጉኡ ይብዛሐና አሜን ፊልጶስ ምስ ኢትዮጵያዊ ስሉብ ክንደይ ሰዓት ወሲዱ አይፈልጥን ክንደይ ደቂቕ ምስኡ ከም ዝገበረ አይፈልጥን እቲ ዝነበሮም ጊዜ ግና ውጽኢታው ከም ዝነበረ እቲ ኢትዮጵያዊ ስሉብ ዝወሰዶ ስጉምቲ ብግልጽ ይነግረና እዩ አሜን ዶ ዝነበሮም ጊዜ ሲ ኣዝዩ ሰናይ ጊዜ ከም ዝነበሮም እቲ ኢትዮጵያዊ ስሉብ ዝወሰዶ ስጉምቲ ይነግረና ኢየሱስ ጎይታይ እንታይ ብለና ካብ 36 38 ሲ መንገዲ ክኸዱ ከለው ድማ ናብ ማይ በጽሑ እቲ ስሉብ ከኣ እንሆ ማይ ከይጥመቕሲ እንታይ ይኽልክለኒ በለ ፊልጶስ ካ ብሁሉ ልብኻ እንተ ኣሚንካስ ይኾነልካ ይበሎ ንሱ ኸኣ ኢየሱስ ክርስቶስ ወዲ ኣምላኽ ምዃኑ ኣምን ኣለኹ ኢሉ መለሰሉ
ነትሰረገላ ደው ከብልዋ አዘዘ ፊልጶስን ስሉብን ክልቲኦም ናማይ ወረዱ አጥመቆውን ይብለና ኢየሱስ ጎይታይ አሜን እቲ ኢትዮጵያው ስሉብ ናብ ኢየሩሳሌም ክመጽእ ኾሎ ካልሰብ ነይሩ ክምለስ ኰሎ ድማ ካል ኾይኑ ተመሊሱ ክብርን ሽሙ ይኹን አሜን ዶ ባዕልዩ ዝሰብ እዚ ተረዲእዎ እዩ ነታ አክሽን ወሲድዎ ሰብ ባዕልዩ ይኹስን ዘለዎ ንህይወቱ ባዕልዩ ይኹስን ዘለዎ ወሲና ኢና ንጎይታ ተቀቢልናዮ ወሲና ኢና ንስዕቦ ዘለና ክርስትና ወሲንካ ትስዕቦ ትመላለሶ ህይወት እግዚአብሔር ይመስገን ከምታ አንቶይ ወርሺፕ ሓውና ዝብሎ ዝነበረሲ ፊልጶስ አይኮነን ነሰብዚ ክትጥመቅ አለካ በቃ ሕጂ ጎይታ ተቀቢልካላ ክትጥመቅ አለካ ኢሉ አገዲድዎ ባዕልዩ እቲ ዝነገሮ ወንጌል ዘአመነ ዝተጠምቀ ይድሕን ዝብል ወንጌል ስለ ዝነገሮ እሞ አነ ካብ አመንኩ እዚ ናይ ድሕነት ወንጌል ካብ ሰማዕኹ ካብ ደሓንኩ ከይጥመቅ ድማ እንታይ ዝኽልክለኒ ኣሎ ኢሉ ባዕሉ ኢኒሺየት ገይሩ ክጥመቅ ኮሎ ንሪ እግዚአብሔር ስሙ ይባረክ እዞም ጎይታ ኢየሱስ ክርስቶስ ተነጊሩኩም ተሰቢኩም ዝደሓንኩም በቃ ጥምቀት ሓንሳብዩ ካልኣይ ግዜ ጥምቀት የለን ብንእሽተይ ተጠሚቀን ኢልና ብናይ እቲ ዝመጻናሉ አተሓሳስባ ተታሒዝና ዘለና ሰባት ዘአመነ ሰጠምቀይ ድሕን ይዝብል እሞ እቲ ጥምቀት አገዳስ ተዘይከውን ነይሩ ሃዋርያት አይመጥመቁን ቅድሜና ዝነበሩ ናይ ክርስቶስ ሰዓብቲ አይመጥመቁን ነይሩ it's very important ናይ ጥምቀት አገልግሎት ክትገብር አገዳሲ እግዚአብሔር ይመስገን አሜን ስለዚህ ካይ ወዓልኩም ካይ ሓደርኩም ተረዲእኩም ከምዚ ኢትዮጵያው ስሉ ንሳትኩም ግዳ ዘመንኩም ሙሉ ተሰቢኩም ክትኮኑ ትኽእሉ ኢኹም ዞም እዚ ሰብ እዚ ናይ ቁሩብ ሰዓታት ወይ ድማ ናይ ቁሩብ ደቃይ ክኸውን ይኽእል እዩ ምስ ፊልጶስ ግዜ ሕሊፉ እንተኾነ እቲ ሰምዖ ወንጌል ክልውጦ ኾሎ ንሪ እግዚአብሔር ስሙ ይባረክ ካማይ ምስ ወጹ ኸዓ መንፈስ እግዚአብሔር ንፊልጶስ መንዝዖ እትስሉብ ድማ ባሂልዎ መንገዱ ኸደምበር መሊሱ አይራአዮን ፊልጶስ ድማ ባዛጦን ተረኸበ ናብ ቂሳርያ ክሳዕ ዝመጽእ ኸዓ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ ይብለና ሓደ ኣብዚ ዘመን እዚ ዝተረፈ ነገር እንታይ እንደሕርኢና ወንጌል ምስባኺ እግዚአብሔር ነዚ መንፈስ እዚ ይውቃዓዩ አሜን ንክርስቲያን ዳግም ንስተወለደ ክርስቲያን ተዓዛባይ ዝገብር መንፈስ ተዓዛባይ ዝገብር መንፈስ ንሕና ተዓዘብቲ ክንከውን አይኮናን ድሒና ዘለና እግዚአብሔር ይመስገን ሓደ መዓልቲ ጎይታ ዝሓበኒ ስብከት ከምዚ ዝብል አርስቲ ሂቡን ነይሩ ዝደሓንካ ከተድሕን እዩ ዝብል አሜን ዶ አነ ንስኻትኩምን ዳግም ዝተወለድና ንኢየሱስ ክርስቶስ ዝፈለጥና ንኻልኦት ነቶም ዘይፈለጡ ክነፍልጥ እዩ እግዚአብሔር ይመስገን ዘድሕን ወንጌል ኣብ ኢድና ሆሎ ኢና ደቂስና ዘለና ዝፈውስ ዘጥዒ ካብ ጭንቀት ዘውጽእ ካብ ሲኦል ዝምንዝእ ኣብ ውሽጥና ሆሎ ኢና ሰቕንብል ዘለና ህይወት ዝህብ ቃል ኣብ ውሽጥና ሆለና ኢና ሰቕንብል ዘለና ፈውስ ብኢድና ሆለና ኢና ሰቕንብል ከምዚ ሃዋርያት ዝገበርዎ ከምዚ ፊልጶስ ዝገበሮ ኣብ ዝኸድናዮ ወንጌል ክንሰብኽ ብዛዕባ ክርስቶስ ክንዛረብ ግዴታ ኣለና ቅዱሳን ካብዛ ምድሪ እዚኣ ተጸዊዕና ክሳዕ ንኸይድ ወንጌል ናይ ምስባኽ ሓላፍነት ኣሎና ኣብ ቤተ ክርስቲያናት ተሪፉ ዘሎ እዚዩ እግዚአብሔር ነዚ መንፈስ እዚ ይቀስቅሶ ተዓዛባይ ዝገብር መንፈስ ካብ ማእኸልና ይቦንቅሶ አሜን ወይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ የብዛሓልኩም እዳውኩም አልዕልሞ ጸሊና ንወዲን